معلتاوي نطعنانا بزح عين استوعللن نخون ግን أكلاتنا بزي مقراص يزاربنا እዩ ሓንሳብ ብድኻም ሓንሳብ ብሕማም ሓንሳብ ድማ ብዝነዓቕን ቀለልቲ ምልክታት ገይሩ መልእኽቲ ይሕልፈልና እዞም ምልክታት እዚኦም ካብ ምጉዳል ቫይታሚን ክሳብ መባታ ናብ ከቢድ ሕማም ክሕብሩና ይኽእሉ እዮም ሰላም ዝኸበርኩም ተኸታተልቲ ናይ ማይና ዩቲዩብ ቻናል ኣነ ዶክተር ማይና እዩ ሎሚ ካብቲ ልሙድ ወፂና ኣካላትና ብዛዕባ ጥዕናና ዝህቡና 8 ዓበይቲ መጠንቀቕታታት بعمقات كنمهار ኢና ነዛ ቪድዮ ክሳብ መወዳእታ እንተተኸታተልኩምዎ ነፍሲ ወከፍ ምልክታት እንታይ ማለት ምዃኖም ጥራሕ ዘይኮነስ ብኸመይ ብተፈጥራዊ መንገዲ ክትፈትሕዎም ከም እትኽእሉ ብዝርዝር ክትፈልጡ ኢኹም እዚ ናይ ሎሚ መደብና ንጥዕናኹም ብሓድሽ ዓይኒ ክትርእይዎ ክሕግዘኩም እዩ ሓድሽ እንተኾንኩም ሰብስክራይብ ምግባር ቤተሰብና ክትኾኑ ብኽብሪ ንዕድም ኣካላትና ካብ ዝተፈላለዩ ናይ ቫይታሚንን ማዕድንን ምጉዳል ክሳብ ናይ ጥዕና ምዝንባል ከጋጥሞ ከሎ ዘርእዩ 8 ምልክታት እንሆ እቲ ናይ መጀመርታ ጸሊም ቆርበት ብፍላይ ኣብ ከባቢ ክሳድን ሕቖን ኣብ ከባቢ መንኮራኹዕቲ ቆርበት ምጽላም መብዛሕትኡ ግዜ ምልክት ናይ ሕማም ሽኮር እዩ ኣብ ደምና ዘሎ መጠን ኢንሱሊን ከም መጠን ተላዓሊ ክብል ከሎ ናይ ኢንሱሊን ጸዋርነት ወይ ድማ ኢንሱሊን ሬዚስታንስ ክብል ከሎ ዋያታት ቆርበት ካብ ልሙድ ንላዕሊ ብፍጥነት ክባዝሑ ይጅምሩ እዞም ሓደሽቲ ዋያታት ቆርበት ድማ ካብቶም ካልኦት ንላዕሊ ሜላኒን ስለዝሓዙ እቲ ከባቢ ብፍሉይ መልክዑ ካብ ዕለት ናብ ዕለት እናጸለመ ይኸይድ መፍትሒኡ ደኣ እንታይ እዩ መጠን ኢንሱሊን ንምጉዳል ምፍታን ካብ ሽኮርን ካብ ዝተነፈዩ ካርቦሃይድሬትን ዝተሰርሑ ምግብታትን ከም ጻዕዳ ባኒ ፓስታ ኩኪስ ዝኣመሰሉ ምርሓቕ ካልኣይ ምንቅስቓስ ምብዛሕ ሳልሳይ ክብደት ምጉዳል ራብዓይ ከም ኣርፋ ዝኣመሰሉ ተፈጥራዊ መቆጻጸሪ ሽኮር ኣብ ምግቢ ምውሳኽ ክልተ ናይ ቆርበት ምድራቕን ናይ ሌትሩየት ጸገምን ናይ ቫይታሚን ኤ ምጉዳል ከጋጥም ከሎ ቆርበት ምድራቕን ምሕኻኽን ብቐሊሉ ምቑሳልን ይርአ ካብ ቆርበት ምድራቕ ብተወሳኺ ዓይኒ ምድራቕ ንብዓት ንምፍራይ ምሽጋር ኣብ ለይቲ ንምርኣይ ምሽጋርን ክሳብ ሙሉእ ብምሉእ ንምርኣይ ምሽጋርን ዘስዕቡ ጸገማት እዮም እዚ ናይ ቫይታሚን ኤ ምጉዳል ምልክት እዩ ቫይታሚን ኤ ንጥዕና ቆርበትና ዓይንናን ኣዝዩ ኣገዳሲ እዩ እዚ ቫይታሚን እዚ ክጎድለና ከሎ ቆርበትና ናይ ምስትኽኻል ዓቕሙ ይጎድል ዓይንና ድማ ነቲ ዘለዎ ብርሃን ብግቡእ ክጥቀመሉ ይኽእልን መፍትሒኡ ካብ ዝተፈላለዩ ምግብታት ማለት ካብ ቫይታሚን ኤ ዝሃብቶም ምግብታት ምምጋብ ንኣብነት ከም ካሮት ሽኳር ድንች ማንጎ ስፒናች ምምጋብ ሰለስተ ናይ መልጉቦ ኣዕጽምቲ ድምጺ ክትቕመጡን ክትስኡን ከለኹም ወይ ኢድኩም ክትዝርግሑን ክትዓጽፉን ከለኹም መልጉቦ ኣዕጽምትኩም ብተደጋጋሚ ድምጺ እንተውጽኡ ግን ብተደጋጋሚ ዘጋጥም እንተኾይኑ እዚ ናይ ካልሲየም ምጉዳል ምልክት እዩ ካልሲየም ንጥዕና ኣዕጽምትናን መለጋግቡናን ኣዝዩ ኣገዳሲ እዩ እዚ ጸገም እዚ ብግዚኡ እንተዘይተፈትሑ ናብ ዝኸፍአ ናይ መልጉቦ ሕማም ከምርሐና ይኽእል እዩ መፍትሒኡ ቀሊል እዩ ጸባ ፌርማጆ ዮጋርት ዝኣመሰሉ ጸባን ውፅኢት ጸባን ብበዝሒ ምውሳድ ካብ ኣሕምልቲ ድማ ስፒናች ብሮኮሊን ብካልሲየምን ሃብታማት እዮም ኣርባዕተ ናይ ጽፍሪ ከንፈርን ገጽን ምጽዕዳው ሕብሪ ገጽኩም ከንፈርኩም እናጸዓወ እንተመጽዩ ከምኡ'ውን እቲ ቀይሕ ዝነበረ ክፋል ጽፍርኩም ሙሉእ ብምሉእ ናብ ጻዕዳ እንተተቐይሩ ኣብ ኣካላትኩም ናይ ኣይረንን ሂሞግሎቢንን መጠን ትሑት ምዃኑ ዘርኢ ምልክት እዩ ጻዕዳ ነጠብጣብ ናይ ዚንክ ምጉዳል ምዃኑ ጠቒስና ዚንክ ንሕማም ምክልኻል ኣካልና ኢሚዩን ሲስተምና ኣዝዩ ኣገዳሲ እዩ ብተወሳኺ ጽፍርና ናብ ጻዕዳ ሕብሪ እንተተቐይሩ እዚ ናይ ኣይረን ምጉዳል ወይ ድማ ኣኔምያ ምልክት እዩ መፍትሒኡ ንዚንክ ምጉዳል ንምፍታሕ ቀይሕ ስጋ ኦቾሎኒ ፍረ ዱባ ንኣይረን ድማ ቀይሕ ስጋ ዓሳ ባሎንጓ ስፒናች ምምጋብ ምስ ኣይረን ዝሃብቶም ምግብታት ቫይታሚን ሲ ምውሳድ ድማ ንኣይረን ብግቡእ ንኽመጥጥ ይሕግዘና ሓሙሽተ ናይ ጭዋዳ ምዝላልን ድኻምን ቁሩብ ስራሕ ክትሰርሑ ከለኹም ወይ ሓፂር ርሕቐት ተጓዒዝኩም ከቢድ ናይ ጭዋዳ ምዝላልን ብርቱዕ ድኻምን እንተተሰሚዕኩም እዚ ናይ ቫይታሚን ኤ ምጉዳል ምልክት ክኸውን ይኽእል እዩ ቫይታሚን ኤ ከም ኣንቲ ኦክሲዳንት ኮይኑ ንዋህዩታትና ካብ ጉድኣት ይከላኸሎም እዚ ክጎድል ከሎ ዋህዩታት ብቐሊል ይጉድኡ እዚ ድማ ናይ ድኻም ጭዋዳ ምዝላልን የምርሕና መፍትሒኡ ብተፈጥራዊ መንገዲ ካብ ምግብታት ንምርካብ ምፍታን ቫይታሚን ኤ ካብ ዝርከቦም ምግብታት ከምኒ ኦቾሎኒ ኣልመንድስ ፍረ ሱፍ ሳንፍላወር ሲድስ ኣቮካዶ ስፒናች ዝኣመሰሉ ምግብታት ኣብ መዓልቲ ምግብና ምውሳኽ ሽዱሽተ ገርጻን ምድማይ ኣስናንኩም ክትሕጸቡ ከለኹምን ሓንሳብ ድማ ደረቕ ምግቢ ክትበልዑ ከለኹም ገርጻንኩም ብተደጋጋሚ ዝደምእ እንተኾይኑ ናይ ቫይታሚን ሲ ምጉዳል ዓብዪ ምልክት እዩ ቫይታሚን ሲ ንኮላጅን ንምፍራይ ኣገዳሲ እዩ ኮላጅን ድማ
ንድርፃን ሓያልን ጥዑይን ክኸውን ዝሕግዝ ፕሮቲን እዩ። መፍትሒኡ ቫይታሚን ሲ ብበዝሒ ካብ ዝርከቦ ምግብታት ከምኒ ኣራንሺ፣ ሎሚን፣ ጉዕ፣ ፓፓየ፣ ብሮኮሊን ብቫይታሚን ሲ ኣዝዮም ሃብታማት እዮም። መዓልታዊ ሓደ ካብዚአን ምብላዕ ነዚ ፀገም ክፈትሖ ይኽእል እዩ። 7 ኣብ ጽፍሪ ዝረኣዩ ጻዕዳ ምልክት ኣብ ጽፍርኩም ጻዕዳ ምልክት እንተተዓዚብኩም ኣካላትኩም ናይ ዚንክ ምጉዳል ከም ዘጋጥሞ ክትፈልጡ ኣለኩም። እዚ ፀገም እዚ መብዛሕትኡ ግዜ ካብ ዝተነፈዩ እኽልታት ዝተሰርሑ ከምኒ ጻዕዳ ባንን ኬክን ዝኣመሰሉ ምግብታት ብበዝሒ ኣብ ዝበልዑ ሰባት እዩ ዘጋጥሞም። መፍትሒኡ ንዚንክ ምጉዳል ንምፍታሕ ቀይሕ ስጋ፣ ኦቾሎኒ፣ ፍረ ዱባን ኣልመንድን ምምጋብ። 8 ናይ ተረከዝ ዝስንጠቕን ናይ ዓይኒ ምቕያሕን ናይ ቫይታሚን ቢ ምጉዳል ኣብ ኣካላትና ከጋጥሞ ከሎ ዝተፈላለዩ ምልክታት ከርእየና ይኽእል እዩ። ካብዚኣቶም ድማ እዞም ዝስዕቡ ብቐሊሉ ክንፈልጦም ንኽእል ኢና። ናይ ተረከዝ ምስንጣቕን ምድራቕን ናይ ቫይታሚን ቢ2 ምጉዳል ምልክት እዩ። ናይ ዓይኒ ምቕያሕ እኹል ድቃስ እናደቀስኩም ዓይንኩም ብተደጋጋሚ እናቐይሐ እንተኣሸጊርኩም እዚ እውን ናይ ቫይታሚን ቢ2 ምጉዳል ምልክት እዩ። ከም ዝረኣናዮ ኣካላትና ብዝተፈላለዩ መንገድታት መልእኽቲ ይሕልፈልና እዩ። እቲ ቀንዲ ነገር ነዞም ምልክታት ብግቡእ ኣለሊና ነቲ ሱር መሰረቲ ዝኾነ ፀገም ምፍታሕ እዩ። ኣብ ክንዲ ንቆርበትና ዝተፈላለዩ ክሬማት ንለኽዮ ምናልባት እቲ ፀገም ካብ ውሽጢ ዝብገስ ናይ ቫይታሚን ምጉዳል ክኸውን ይኽእል እዩ። ተስፋ ንገብር ካብዘን ናይ ሎሚ ቪድዮ ብዙሕ ከም ዝተምሃርኩም ጥዕናኩም ኣብ ኢድኩም እዩ። ንኣካላትኩም ስምዕዎም እምበኣር ነዛ ቪድዮ ላይክ ምግባር ኣይትረስዑ። ንፈተውትኩምን ስድራቤትኩም ድማ ሼር ግበርሎም። ምናልባት ንሳቶም እውን በዞም ምልክታት ይሳቀዩ ይህልው ይኾኑ። ዝኾነ ሕቶ ወይ ርእቶ እንተሃሊኩም ኣብ ኮሜንት ፀሓፉልና። ሓደሽቲ እንተኾንኩም ድማ ሰብስክራይብ ብምግባር ኩሉ ግዜ እንዝርግሖ ጥዕናዊ ትሕዝቶታት ተኸታተሉ። ክሳብ ብኻሊእ ቪድዮ ንራኸብ። ጥዕና ይሃበለይ።